ሰላም ሰላም ክቡራት ሰማዕቲ፣ ኣሕዋተይን ኣሓተይን ኣብ ርሑቕን ኣብ ቀረባን ዘለኹም ናይዚ መደብ ዝተኸታተልቲ፣ እግዚኣብሔር ይባርኩም፣ ጸጉኡ ድማ የብዝሓልኩም። ሓድሽ ኣርእስቲ ክንመሃር ኢና። ንሱ ድማ መንነት ክርስቶስ ብዝብል ኣዕሙቕ ኣቢልና ክርስቶስ መን እዩ ክንርኢ ኢና። ስለምንታይ እዚ ርእሲ እዚ ክመርጾ ምኽንያት ኮይኑ፣ ኣብ ዘመን እዚ ብዛዕባ ክርስቶስ ግጉይ ስእሊ እናተዋህበ ንሰብ ካብቲ መሰረታዊ ሓቂ ዘጥፍኦ ብዙሕ ስሕተት ብፌስቡክ፣ ብዩትዩብ፣ ብቲቪ፣ ብዝተፈላለየ መንገዲ ይፍኖ ስለ ዘሎ፣ መንፈሳዊ ጥዕናና ክንሕሉ፣ እምነትና ክንዕቅብ የድሊ እሞ፣ እግዚኣብሔር ይመስገን። ብዛዕባ እዚ ኣዕሙቕ ኣቢልና ክንርኢ እግዚኣብሔር ክድግፈና ንጸሊ። መንነት ክርስቶስ፣ ብእንግሊዝኛ ኣብ ቴዎሎጂ ክሪስቶሎጂ ኢሎም ኣርእስቲ ዝህብዎ እዩ። ንጸሊ። ክቡር ኣቦና፣ ነመስግነካ። ንወድኻ እቲ ዝግባእ ክብርን መልክዕን ኣብ ቅዱስ ጽሑፍ ባዕሉ ብተዛረቦ ኣርኢኻና ኣለኻ። ሎሚ ግን ደፋራትን ንርእሶም ገለ ዝገብሩን ብዛዕባ ክርስቶስ ዘለዎም ስእሊ ስሑት ኮይኑስ ንኻልኦት እናስሓቱ ዘስሕቱ ወፂኦም ስለ ዘለዉ፣ እቲ መንፈስ ካበይ ምዃኑ ሰብ መርሚሩ ብቓል ኣምላኽ ለኪዑ እምነቱ ክሕሉ፣ ሎሚ በቲ ዘስተምህር ጽቡቕ መንፈስካ ከድግፈና፣ ንጹር ጌርና ንምቕራብ ከተኽእለና፣ እግዚኣብሔር ንጉድኣት እቲ ሓደ ንጥቕሚ እቲ ካልእ ዘይኮነስ፣ እቲ ንጹር ቅዱስ ቃልካ ብዝግባእ ምዝራብ ክኽእል ክትድግፈኒ ጽሊ። ስለ ትገብሮ የመስግነካ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብኢየሱስ ክርስቶስ ስም ኣሜን። ብፍላይ ኣብ ናይ ክርስቶስ ኣምላኽነት፣ ኣብ ናይ ክርስቶስ ወዲ ኣምላኽነት፣ ኣብ ናይ ክርስቶስ ሰብነት፣ ኣብ ናይ ክርስቶስ ሞትን ትንሳኤን ብዙሕ ግጉይ ስሑት ዝኾነ ትምህርትታት ይፍኖ ኣሎ። እዚ ትምህርቲ እዚ ሕጂ ዝጀመረ ኣይኮነን። ቀደም እታ ቀዳመይቲ ቤተ ክርስቲያን 100 ዓመት ከይተሳገረት ኮላ ድሮ ብዛዕባ ክርስቶስ ግጉይ ስእሊ ዝህቡ ተንሲኦም ነይሮም። ብፍላይ ድሕሪ 100 ዓመት ድማ ኣብቲ ካልኣይ ክፍለ ዘመን፣ ኣብቲ ሳልሳይ ክፍለ ዘመን ኣብ ክርስቶስ ዘቕንዐ ሳቤልዩስ ዝበሃል፣ ኣርዮስ ዝበሃል፣ ካልኦት ካልኦት እውን ብዙሕ ግጉይ ትምህርትታት ኣሕሊፎም እዮም። እዚ ከም ብሓድሽ ሕጂ እንተተቐልቀለ ዘገርም ኣይኮነን። ስለዚ ከምቲ እቶም ቀዳሞት ኣቦታት ዝበድህዎ እሞ ንእምነቶም ኣጽፊፎም ኣቕሪቦም ዘሳገሩልና፣ ንሕና እውን ነዚ እምነት እዚ በቲ ቃል ኣምላኽ ዝብሎ፣ በቲ ንሳቶም ሓንሳእ ዝሓንጸጽዎ ዘይኮነስ፣ በቲ ክሳዕ ሕጂ ምሳና ዘሎ ቅዱስ ጽሑፍ ንሕና እውን መርሚርና ክንሰምሮ ይግብኣና ስለ ዝኾነ፣ ብዛዕባ እዚ ክንርኢ ኢና። ክርስቶስ ይብሉ እቶም ግጉይ ዝምህሩ፣ ወዲ ኣምላኽነቱ፣ ወዲ ኣምላኽ ክበሃል ዝጀመረ ወይ ወዲ ክበሃል ዝጀመረ ካብ ማርያም፣ ካብታ ድንግል ማርያም ተጠኒሱ ካብ ዝውለድ ኣትሒዙ እዩ ወዲ ኣምላኽ ተባሂሉ እናበሉ፣ ኣብ ወንጌል ሉቃስ ወዲ ኣምላኽ እውን ክትብልዮ ኢኺ ክበሃል እዩ ዝብል መበገሲ ገይሮም ስሕተት ይምህሩ። የሱስ ግን ወድነቱ ወይ ውልድነቱ ካብ ዘለኣለም ድዩ ወይስ ካብ ልደት ማርያም ኣትሒዙ? ሓደ። ካልኣይ፣ እቲ ወዲ ሰብ፣ ወዲ ኣምላኽ፣ ወዲ ክርስቶስ ዝብል ኣብ ወንጌላት ተጻሒፉ ዘሎ ምስ ምንታይ ተተሓሒዙ እዩ ዘሎ? ምስ ኣምላኽነቱ፣ ምስ ካብ እግዚኣብሔር ኣቦ ምምጽኡ። ኣቦ ክብል ከሎ ከም ወዲ ኮይኑ ካብ ዘለኣለም ከም ዝኾነ ብፍላይ ወንጌል ዮሃንስ ኣነጺሩ ኣብዚ ጉዳይ እዚ ኣተኲሩ ጽሒፉ ኣሎ። ኩሎም ብዛዕባ የሱስ ጽሒፎም ኣለዉ። ወዲ ኣምላኽ፣ ንሕናኸ ደቂ ኣምላኽ። እቲ ደቂ ኣምላኽ ዝብል ኣብ መጽሓፍ ቅዱስ ንብዙሕ እዩ ተዋሂቡ ዘሎ። ንመላእኽቲ ተዋሂቡ ኣሎ። ደቂ ኣምላኽ ዝብል ካብ ዘፍጥረት ምዕራፍ 6፣ ኢዮብ ምዕራፍ 1፣ ኢዮብ ምዕራፍ 2፣ ኢዮብ ምዕራፍ 38 ደቂ ኣምላኽ ይብል። ንመላእኽቲ ብዝምልከት እዩ መብዛሕትኡ ተጠቒሱ ዘሎ። እቶም ደቂ ኣምላኽ ድማ ኣብ ቅድሚ እግዚኣብሔር መጹ ይብል ኣብ ኢዮብ። ወዲ ኣምላኽ ከኣ ኢልዎ ንኣዳም ኣብ ሉቃስ ምዕራፍ 3 ብዛዕባ ዝርዝር ወለድኡ ንየሱስ ክርስቶስ ካበይ ከም ዝነቐለ ከምጽእ ከሎ እናተመልሰ ንድሕሪት ከይዱስ ናብ ኣዳም ምስ መጸ፣ ኣዳምከ ወዲ ኣምላኽ ኢሉ። እሞ እቲ ወዲ ኣምላኽ ናይ ኣዳም ከም ወዲ ኣምላኽ እዚ ስጋ ለቢሱ ዝመጸ ክርስቶስ ማዕረ ድዩ? ኣብዚ እዩ ዘሎ እቲ ሕቶ። እሞ ካብ ዘለኣለም ወዲ ኣምላኽ ድዩ? እቲ ወዲ ሰብ ተባሂሉ ዘሎ ኣብ ወንጌል ሉቃስ ብፍላይ 27 ግዜ ወዲ ኣምላኽ፣ ወዲ ሰብ፣ ወዲ ሰብ እናበለ ኸይዱ። ወዲ ኣምላኽ ዝብል ኣብ ወንጌል ዮሃንስ ከኣ ቁጽሪ ዘይብሉ ኣሎ። ስለምንታይ ኣይሁድ ንየሱስ ክርስቶስ ወዲ ሰብ ብደመና ሰማይ ክመጽእ ከሎ ክትርእይዎ ኢኹም ምስ በለ፣ እምበኣር ንስኻ ንሱ እቲ ክርስቶስ እቲ ወዲ ኣምላኽ ኢኻ? እንታይ ክንዲ ዘሕርቕ ኣለዎም ደኣ? ትጻረፍ ኣለኻ እንታይ ዘብል ኣለዎም? እሞ ኣዳም ወዲ ኣምላኽ ተባሂሉ ዝስገደሉ እዩ? ክርስቶስ እኮ ወዲ ኣምላኽ ተባሂሉ ተሰጊድሉ እዩ። እሞ ኣነ ውሉድ ኣምላኽ፣ የሱስ ወዲ ኣምላኽ፣ እሞ ኣነ ይስገደለይ? እቶም ከምኡ ዝብሉኸ ማዕረ ኢና ምስ ክርስቶስ ንዕኡ ክንመስል እናበሉ፣ የሱስ ክርስቶስ እኮ እንኮ ወዱ ነቦ ኮይኑ ኣብዚ ምድሪ እዚ ተመላሊሱ። ደሓር ግን ንዓይ ንዓኻትኩምን ውሉድ ኣምላኽ ክንከውን ምእንቲ ምስኡ ህያዋን ምስ ገበረና ኣምላኽ ካብ መቓብር ቅድም ምስኡ ተሰቒልና፣ ምስኡ ሞይትና፣ ምስኡ ተቐቢርና፣ ምስኡ ድማ ህያዋን ኮይንና። ህያው እዩ ህያው ዝገብረካ እምበር፣ ንሱኸ ምሳኻ ሞይቱስ ንስኻ ንሱ ብሓንሳእ ህያው ክትኮኑ ዝብል ትምህርቲ ኣለዎም። ኣብ ሞቱ ከይተረፈ ስሕተት ኣለዎም። ኖ፣ እዚ ክንርኢ ኢና። ህያው እዩ ህያው ዝገብር። ቀዳማይ ቆሮንጦስ ምዕራፍ 15 ቁጽሪ 45። እቲ ቀዳማይ ሰብ ንሱ ድማ ኣዳም ህያው ነፍሲ ኾነ። እቲ ዳሕረዋይ ኣዳም ኣበይ? ኣብ መስቀል ንኣዳም መወዳእታ ዝገበረሉ ዘላስተ ኣዳም ህያው ዝገብር መንፈስ ኮነ እኳ ኢሉ። ምሳና ህያው ኮነ ኣይኮነን ዝብል፣ ንዓና ህያው ገበረ፣ ህያው ዝገብር መንፈስ ኮነ። ኣብ ወንጌል ዮሃንስ ምዕራፍ 14 ድሓር ከኣ 15፣ ኣነ ህያው እየ እሞ በታ መዓልቲ እቲኣ ንስኻትኩም ድማ ህያዋን ክትኮኑ ኢኹም። ኣነ ህያው እየ ሕጂ፣ ሽዑ እውን ንስኻትኩም ከኣ በታ መዓልቲ እቲኣ ብመዓልቲ ትንሳኤ ህያዋን ክትኮኑ ኢኹም። ህያው እየ፣ ህያው ክገብረኩም እየ ኢሉ። በታ መዓልቲ እቲኣ ሽዑ ኣነ ኣብ ኣቦይ፣ ንስኻትኩም ኣባይ፣ ኣነ እውን ኣባኻትኩም ምህላወይ ክትፈልጡ ኢኹም ኢሉ። ቀዳማይ፣ ኣሜን፣ ወንጌል ዮሃንስ 14 ፍቕዲ 19ን 20ን። ኣብ 15 ኸ ኣነ ናይ ሓቂ ጉንዲ ወይኒ እየ ኢሉ፣ ተኻሊኡ ኸኣ ኣቦይ ኢሉ፣ ንስኻትኩም ከኣ ጨናፍር ኢኹም ኢሉ። ጉንዲ ኣብ ምድሪ ክትተኽሎ ከለኻ እቲ ጥዑይ ዝፈሪ ናይቲ ጥዑይ ኦም ወይኒ ጉንዲ ቆሪጽካ ኢኻ ኣብ ምድሪ እተኽሎ። መን እዩ ተኺልዎ እሞ? ኣቦይ። ብዛዕባ ሞቱ እዩ ዝዛረብ ዘሎ። ኣቦይ፣ ኣነ ናይ ሓቂ ጉንዲ ወይኒ እየ፣ ንስኻትኩም ከ ጨናፍር ኢኹም። እቲ ጉንዲ ወይኒ ኣቦ ዝተኸሎ ጥዑይ፣ ጥጡዕ፣ ህያው ስለ ዝኾነ እዩ ምስኡ ህያዋን ገይሩና። ብዘይ ብኣይ ሓንቲ እኳ ክትገብሩ ኣይትኽእሉን ኢኹም ኢሉ። እቲ ጉንዲ ጸይርዎ ዘሎ ጨንፈር ኣብቲ ጉንዲ እንተጸንዐ እዩ ዝፈሪ። ከምቲ ኣነ ህያው ዝኾንኩ ህያው ትኾኑ፣ ህያዋን ትኾኑ ኢሉ። ከምቲ ኣነ ኣብ ኣቦይ ዝተፈቐርኩ ንስኻትኩም ከኣ ፍቕረይ ክትጸንሑ ኢኹም። ከምቲ ኣነ ሓጎሰይ ዓብዪ ዝኾነ ሓጎሰይ ኣባኸትኩም ክፍልፍል ኢሉ። ኣብኡ እቲ ወንጌል ዮሃንስ 15 ካብ ቁጽሪ 1 ክሳዕ 17። እሞ እቲ ወዲ ኣምላኽ ኣብ ዝተፈላለየ ቦታ ተሰጊድሉ ዶ? ወ ኣብ ማቴዎስ ምዕራፍ 8 ናብ ማዕዶ ንሳገር ምስ በሎም፣ እዚ ዘይበሃል ማዕበል ተንሲኡ ህቦብላ ንፋስ። ደቂሱ ኸዓ ነይሩ የሱስ። ጎይታ ኣይግድነ ይብልካን ኢኻ፣ ክንጠፍእ ማዕበል እኮ ጥፊእና። ኣብ ባሕሪ እኳ ተለማሚድና ናይ ባሕሪ ሰባት ተኾንና ከምዚ ዓይነት ማዕበል ኣይገጠመና። ተስእባ ኣህድእዎ። ኣንታ እዚ ንፋሳትን ማዕበላትን ዝግዝእዎ መን እዩ ኢሎም፣ መን እዩ እዮም ዝብሉ ዘለዉ። ብዛዕባኡ ዝፈለጥዎ ነገር የለን። ኣብ ምዕራፍ 14 ግን ብማየ ማይ እናመፀ ብጃልባ ኸዓ ግዲ ኢልዎም ነይሩ እሞ እናተሳገሩ ከለዉ ምትሃት መሲልዎም ፈሪሆም፣ ኣነ እየ ኢልዎም፣ ኣጆኹም ኢልዎም። ጎይታይ ንስኻ እንተ ደኣ ኮይንካስ ናባኻ ክመጽእ ኣዘኒ ኢልዎ፣ ንዓ ኢልዎ። ብማየ ማይ ክኸይድ ጀሚሩ ጴጥሮስ። ድሓር ነቲ ማዕበል ኣህዲኡ ናብታ መርከብ ምስ ኣተወ፣ ንስኻ ብሓቂ ወዲ ኣምላኽ ኢኻ ኢሎም ሰጊዶምሉ። ወዲ ኣምላኽ፣ ወዲ ኣምላኽነቱ ካብ ዘለኣለም እዩ። መለኮትነቱ እዩ ዘመልክት። ኣብዚ ጥራይ ድዩ? ኣብ ወንጌል ዮሃንስ ምዕራፍ 9 ነቲ ዓይኑ ጭቃ ለኺዩ ዘሕወየ ሰብኣይ፣ ንስኻ መን የሕዊካ? ክርስቶስ የሱስ። ንሱ ሓጥእ እዩ። ሓጥእ ምዃኑ ይፈልጥን እዩ። ኣምላኽ ንሓጥኣን ኣይሰምዖምን እዩ። ንሕና ደቀ መዛሙርቱ ሙሴ ማነ ይፈልጥን። ኣነ ዕውር ነይረ፣ ይርኢ ከም ዘለኹ እየ ዝፈልጥ። ምስ ተኸራኸሮም፣ "ኪድ ውፃእ" ኢሎም መሰ ውፅዎ የሱስ ረኺቡ። ኣታ ኢልዎ፣ "ብወዲ ኣምላኽ ዶ ትኣምን ኢኻ?" ኢልዎ። "ብኡ ክኣምን ንሱ መን እዩ?" ኢልዎ። ዓይኑ በሪህሉ እዩ ብስጋ፣ ብመንፈስ ግን ዓይኑ ይበርሃሉ። እዚ ዝዛረበካ ዘሎ ንሱ እዩ ምስ በሎ፣ "እኣምን" ኢልዎ። ዝእመን ንሰብ ንኸምዚ ኸማይ ዶ "እኣምን" ትብል ኢኻ? "እኣምን" ኢሉ ሰገደሉ። ስግደት ዝቕበል ኣምላኽ ጥራይ እኮ እዩ። እቱም ሰባት፣ "ንእግዚኣብሔር ኣምላኽካ ስገድ፣ ንዑ ድማ በይኑ ተገዛእ" ኣይበሎን ድዩ ንሰይጣን? የሱስ ክርስቶስ ኣብቲ በረኻ ይሁዳ 40 መዓልቲ እናጾመ ሰይጣን መጺኡ እናፈተኖ፣ "እዚ ኹሉ ዓለማትን መንግስታትን ምስ ረኣዮ፣ እንተ ደኣ ሰጊድካለይ እዚ ኹሉ ክበካ እየ" ኢልዎ። "ንእግዚኣብሔር ኣምላኽካ ስገድ፣ ንዕኡ በይኑ ተገዛእ።" እንግዝኦን እንሰግደሉን ሓደ እኮ እዩ። እሞ የሱስ ክርስቶስ እንተ ደኣ ስግደት ዝቕበል ኮይኑ፣ እቲ ወዲ ኣምላኽ ስጋ ዝለበሰ ከመይ ገይሩ ምሳና ሓደ ይኸውን? ስሕተት። እንደገና ድማ እቲ ወዲ ሰብ ዝብል፣ ወዲ ሰብ ብደመና ካብ ሰማይ ክመጽእ ከሎ ክትርእይዎ ኢኹም ኢልዎ። ወዲ ሰብ ከዓ ሓጢኣት ሓዲጉ። ኣብ ማቴዎስ ምዕራፍ 9 ወዲ ሰብ ሓጢኣት ሓዲጉ። ማዕነ ክሓድግ ይኽእል? እቶም ደቂ ኣምላኽ እንብል ሰባት ከ ናይ ሰብ ንእግዚኣብሔር ዝበደሎ ሓጢኣት ንሓድገሉ ንሕና? ኖ፣ ሓሶት። ስለዚ ኣብ ማቴዎስ ንኽቕተል ዝገበሮ እኳ ደኣ እቲ ወዲ ሰብ ዝብል ቃል ከም ዝኾነ። ስለዚ ወንጌል ዮሃንስ ስለምንታይ ተጻሒፉ ንዝብል ሕቶ ኣብ ምዕራፍ 20 ወንጌል ዮሃንስ ከድና ክንርኢ ኢና። እስከ እዚ ወዲ ሰብ ንየሱስ ከም ዘስቀሎ፣ ክቁጥዑ ከም ዝገበሮም ነቶም ኣይሁድ ንርአ። እዚ ካብ ኣቦ ወፅኤ መጻእኩ ዝበለኸ ኣነን ኣቦን ሓደ ኢና ብምባሉ ስለምንታይ ብዳርባ እምኒ ክቐትሉ? ኣነን ኣቦን ሓደ፣ ኣነን ኣምላኽን እኮ ይበለን፣ ኣነን ኣቦን እኮ እዩ ዝብል ዘሎ። መን? ንሱ ወዲ ስለ ዝኾነ፣ ወዲ ስለ ዝኾነ። እቲ ወዲ ዝብል ቃል ኣብ ብሉይ ኪዳን ዘሎ እዩ። ወዲ ኣምላኽ ከዓ እንደገና ክበሃል ይኽእል እዩ። ወዲ ሰብ ተባሂሉ ከዓ ኣሎ። ወዲ ዝብል ቃል ኣቦ፣ ወዲ፣ መንፈስ ቅዱስ። ብስም ኣቦን ወድን መንፈስ ቅዱስን እዩ ኣብ ማቴዎስ 28። እሞ ምስቲ ኣቦ ተሰሪዑ ዘሎ ወዲ ኣምላኽ ተዘይከውን ምስ ኣቦ ይስራዕ፣ ምስ መንፈስ ቅዱስ ይስራዕ። ኣነ ኸ ከም ውሉድ ኣምላኽ ምስ ኣቦን ወድን መንፈስ ቅዱስን ይስራዕ? ኣይስራዕን እየ። ኣይስራዕ። ካብ ጥንቲ እዩ ወዲ፣ ካብ ዘለኣለም። ዕሙቕ ኣቢልና ኣብ መዝሙር ዳዊት ስለምንታይ ንስኻ ወደ ኢኻ፣ ኣነ ሎሚ ወለድኩኻ፣ ንወዱ ኣብ መንገዲ ከለኹም ሰዓምዎ፣ ወደይ ሸምኩ ዝብል ሲ ክንሪኦ ኢና። እምበኣር እዚ ወዲ ሰብ ዝብል ንየሱስ ክቕተል ከም ዝገበሮ እስከ ንርአ። እቲ ሊቀ ካህናት ከዓ ተንሲኡ፣ "እዚኣቶም ብዝምስክሩልካ ዶ ኣይትመልስን ኢኻ?" በሎ። የሱስ ግና ስቕ በለ። ማቴዎስ 26 ቁፅሪ 62። ስምዑ፣ እቲ ሊቀ ካህናት ከዓ ክርስቶስ ወዲ ኣምላኽ እንተኾይንካ ክትነግረና፣ ክርስቶስ ወዲ ኣምላኽ ኣይፈላለን እዩ፣ ኢንተርቸንጅብል እዩ፣ ተለዋዋጢ እዩ። ክርስቶስ ወዲ ኣምላኽ፣ ወዲ ሰብ፣ ወዲ ክርስቶስ ወዲ ኣምላኽ እንተኾይንካ ክትነግረና በቲ ህያው ኣምላኽ እምሕለካ ኣለኹ በሎ። የሱስ ከዓ ንስኻ እኳ በልካ። ድሕሪ ሕጂ ግና ወዲ ሰብ ረእዩ፣ ክርስቶስ ኢሉስ ወዲ ኣምላኽ ኢሉስ፣ ሕጂ ድማ ወዲ ሰብ፣ ወዲ ሰብ ኣብ የማን ሓይሊ ተቐሚጡ ብደመና ሰማይ ክመጽእ ከሎ ክትርእዩ ኢኹም እብለኩም ኣለኹ በሎ። ሽዑ እቲ ሊቀ ካህናት ክዳውንቱ ቀዲዱ ተጻረፈ። "እንሆ ጸርፉ ሰማዕኩም፣ ደጊም ከ እንታይ ምስክር የድልየና? እንታይ ከ ይመስለኩም?" በለ። ንሳቶም ከዓ "ሞት ይግብኦ" ኢሎም መለሱ። ወዲ ሰብ ብደመና ሰማይ ክመጽእ ክትርእይዎ ኢኹም ብኽብሪ ስለ ዝበለ ዶ ኣይኮነን ዝስቀል ዘሎ? እሞ ከማና ወዲ ሰብ ስለ ዝኾነ እዩ። ንሕና እኮ ብመንፈስ ቅዱስ ውልድነት ዝተቐበልና ኢና። መሰል ውልድነት ኢና ረኺብና እምበር ብባህሪና ካብ ኣምላኽ መለኮትነት ዝወረስና ወዲ ዲና? ኖ! ሓሶት። ንሱ ብባህሪ ወዲ ኣምላኽ፣ ንሕና ግና ብመሰል ብመንፈስ ቅዱስ ኣባ ኣቦ ዝብል ናይቲ ወዲ በይኑ ክብሎ ዝኽእል ኣባና ብመንፈስ ቅዱስ ስለ ዝኣተወ፣ እቲ መንፈስ ኣምላኽ ሽዑ መንፈስ ክርስቶስ ኮይኑ ኣባና፣ እቲ መንፈስ ክርስቶስ መንፈስ ቅዱስ ተባሂሉ ኣብ ሮሜ ምዕራፍ 8 ቁፅሪ 9ን 10፣ መንፈስ ኣምላኽ፣ መንፈስ ክርስቶስ፣ መንፈስ ቅዱስ ኣባ ኣቦ ኢሉ ዝፅውዕ መንፈስ ወዱ፣ መንፈስ ወዱ። እግዚኣብሔር ተመስገን ይኹን። እሞ ኣስተውዒልኩሞ ክትኮኑ ተስፋ ይገብር። ኣብ ማቴዎስ እምበኣር እቲ ዝበልኩኹም ብስም ኣቦን ወድን መንፈስ ቅዱስ እናጥመቕኩም ኢሉ። ወዲ ዝብል ኣብኡ ኣትዩ ኣሎ። ወዲ ካብ ዘለኣለም ውልድነቱ እግዚኣብሔር ይመስገን። ስለዚ ኣብ ወንጌል ዮሃንስ እንሪኦ ንሱ እዩ። ኣብ ወንጌል ዮሃንስ ምዕራፍ 20 እንታይ ድዩ ዝብል? ስለምንታይ እዚ ጽሑፍ እዚ ከም ተጻሕፈ ክነግር ከሎ ዮሃንስ እንታይ ኢሉ ኣሎ? ቁጽሪ 30 ምዕራፍ 20፣ የሱስ ድማ ኣብዚ መጽሓፍ እዚ ዘይተጻሕፈ ካልእ ብዙሕ ተኣምራት ኣብ ቅድሚ ደቀ መዛሙርቱ ገበረ። ግናኸ የሱስ ሓደ፣ ንሱ ክርስቶስ ክልተ፣ ወዲ ኣምላኽ ሰለስተ ምዃኑ ምእንቲ ክትኣምኑ፣ ክንኣምን። ንሰብ ኣይትኣምኖን ኢኻ። ነዚ መዋቲ ሰብ መንፈስ ነፍሲ ስጋ ዘለዎ መንፈስ ቅዱስ ከዓ ኣብኡ ዝሓደረ ኣይትብሎን ኢኻ። እመኖ ኣይትብለን ኢኻ። ዝእመን ኣምላኽ ብምስጢር፣ ምስጢር እዩ ክርስቶስ። ቆሎሴ ምዕራፍ 2 ቁጽሪ 2ን 3ን ክርስቶስ ምስጢር ኣምላኽ እዩ። ግናኸ የሱስ ንሱ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ፣ ኣሚንኩም ከ ብስሙ ህይወት ምእንቲ ክትረኽቡ እዩ እዚ እተጻሕፈ ኢሉ። እግዚኣብሔር ተመስገነ ይኹን። እምበኣር ኣሕዋተይ፣ ዝሰሓተ ትምህርቲ ሒዞም ንብዙሓት ዘደናግሩ ኒው ክሪኤሽን እየ ኢሎም ስሞም ዝሰምዩ፣ ንሕና ንኣሽቱ ኣማልኽቲ ንኣሽቱ ክርስቶስ ኢና ዝብሉ ከይትጠፍእ ከየጥፍኡኻ እዚ ሓሶት ትምህርቲ ብገለ መንገዲ ኣትዩካ እንተኾይኑ ከም ተምላስ ኣውፃእዮ። ሕማም እዩ እሞ፣ መርዛም እዩ እሞ። እምበኣር እዚ ፍልጠት እዚ ክህልወና ሕፅር ብዝበለ ተዛሪበ ኣለኹ። ትፈልጡ ዲኹም ክርስቶስ ስግደት ተቐቢሉ እዩ። ኣብ ማቴዎስ፣ ኣብ ማርቆስ፣ ኣብ ሉቃስ፣ ኣብ ዮሃንስ ክርስቶስ ስግደት ተቐቢሉ እዩ። እቲ ስግደት ተቐበለሉ ስፍራታት ቁፅሪ የብሉ። ህፃን ከሎካ ሰብ ጥበብ መፂኦም ከም ንሓደ ንጉስ፣ ከም ንሓደ ኣምላኽ ሰጊዶምሉ እዮም። ሰጊዶምሉ። ዕጣን፣ ከርበ፣ ወርቂ ሂቦም። ወርቂ ክብረቱ ብዝምልከት፣ ዕጣን ስቕለቱ ብዝምልከት፣ ኣሚን፣ ከርበ ስቕለቱ ብዝምልከት፣ ዕጣን ክህንነቱ ብዝምልከት እግዚኣብሔር ተመስገን ይኹን። ኣብ 4ይ ምዕራፍ፣ ኣብ 8ይ ምዕራፍ፣ ብፍላይ ኣብ 9ይ ምዕራፍ፣ ኣብ ምዕራፍ 14፣ ኣብ ምዕራፍ 15 እታ ከነኣናዊት ሰበይቲ ሰጊዳትሉ። ኣብ ምዕራፍ 28 ድማ እቶም ደቀ መዛሙርቲ ሰጊዶምሉ ምስ ተንስአ። እቲ ኣብ ዕብራውያን ምዕራፍ 1 ወዲ በቲ ዓለም ብኡ ዝፈጠረ ወዱ ገይሩ፣ ወዱ መን? ወዲ ኣምላኽ ክርስቶስ። መን? ንመን ንሱ? ዓለም ዝፈጠረ። እቲ ቃል ጥራይ ኣይኮነን። ከም ዮሃንስ ቃል ብመጀመርታ ነበረ፣ እቲ ቃል ምስ ኣምላኽ ነበረ፣ እቲ ቃል ኣምላኽ ነበረ። እዚ ብመጀመርታ ኣብ ኣምላኽ ነበረ፣ ካብቲ ዝኾነ ዘበለ ብዘይ ብኡ ዝኾነ የልቦን ኢሉ ቃል ከሎ እዩ ዝዛረብ ዘሎ። ግን ኣብ ዕብራውያን ብኡ ዓለም ዝፈጠረ ወዱ ገይሩ ተዛረበና። እዚ ወዱ፣ ወዲ ኢልዎ ዘሎ ንሰብ ዕብራውያን ሓድሽ ኪዳን ከይተጻሕፈ ከሎ ካብቲ ናይ ብሉይ ኪዳን መጽሓፍቲ እናምጽአ የረድኦም ነይሩ። ትፈልጡ ዲኹም? ጳውሎስ በቲ ናይ ብሉይ ኪዳን ገይሩ እዩ ነቶም ኣይሁድ ንሱ እቲ ክርስቶስ፣ ንሱ እቲ ወዲ ኣምላኽ፣ ንሱ እቲ ካብ ጥንቲ ስሉስ ሓደ ክፍሊ ናይ ስላሴ ከም ዝኾነ ዘረድኦም ነይሩ። እምበኣር ናይ ዕብራውያን ጸሓፊ ወዱ ኢሉ፣ "ንስኻ ወደይ ኢኻ፣ ሎሚ ወለድኩኻ፣ ኣነ ሎሚ ወለድኩኻ፣ ወደይ ኢኻ ካብ ጥንቲ።" መዝሙረ ዳዊት ምዕራፍ 2፣ "ኣነ ኣቦ እኾኖ ንሱ ድማ ውሉደይ ይኾነኒ።" ነቲ በኹሪ ናብ ዓለም ከእትዎ ከሎ በኹሪ ናይ መን? በኹሪ ኣሕዋት፣ በኹሪ ውሉድ ኮይኑ ድሕሪ ትንሳኤ እቲ እንኮ ወዱ ንሕና ምስኡ ምእንቲ ውልድነት ክንረክብ ምስኡ ህያዋን ገይሩ። ስምዑ፣ ክርስቶስ ብመንፈስ ኣይሞተን። ቀዳማይ መልእኽቲ ጴጥሮስ ምዕራፍ 2 ቁጽሪ 23 24፣ ንሓጢኣትና ኣብ ስግኡ ኣብ ዕንጨይቲ ጸሮ። ስለዚ ብስጋ ሞይቱ፣ ብመንፈስ ግና ህያው ኮይኑ። ሳልሳይ ምዕራፍ ቁጽሪ 18 ስገሩ፣ ብስጋ ሞተ፣ ብመንፈስ ግና ህያው ኮነ። ስለምንታይ ብስጋ መውት? ሓጢኣት ስለ ተሰከመ። ንሓጢኣትና ኣብ ዝባኑ፣ ኣብ ስግኡ፣ ኣብ ዕንጨይቲ ጸሮ። ሞት ክኸውን ስጋ ሓጢኣት ዘይፈለጠ ኣብ ክንዳና እቲ ስጋ ናይ ሓጢኣት ተሰካሚ ምስ ኮነ ሞይቱ። ሓጢኣት ዘይፈልጥ፣ ሓጢኣት ዘይገበረ፣ ሓጢኣት ዘይተዛረበ ህያው፣ ብሰንኪ ሓጢኣትና ግን ሞይቱ፣ ብስጋ ሞይቱ፣ ብስጋ እዩ ሞይቱ። ሓጢኣት ኣይገበረን። ሓጢኣት ተገበርካ ኢኻ ብመንፈስ ትመውት። ኣዳም ሓጢኣት ስለ ዝገበረ እዩ ብመንፈስ ሞይቱ። የሱስ ብሓጢኣት ኣይክሰስን እዩ፣ ኣይገበረን። ሓጢኣት ጥራይ ተሰኪሙ። እታ ገንሸል ሓጢኣት ምስ ገበርኩ ሒዘያ ናብ ካህን ዝመጽእ፣ እቲ ካህን ከናዝዘኒ ከሎ እንታይ ኢኻ ጌርካ ክብለኒ ከሎ ኢድካ ናብዛ ኣበር ዘይብላ ገንሸል ኣንብር እሞ ተናዘዝ ይብለኒ። እናተናዘዝኩ ከለኹ እቲ ዝገበርክዎ ሓጢኣት ናብዛ ንጽህቲ ኣበር ዘይብላ ገንሸል ይሓልፍ። ኣነ ነጻ ኸውን፣ ንሳ ትሕረድ። ስለምንታይ? ንዓይ ከተተዓርቕ፣ ካባይ ስለ ትነጽህ። ክርስቶስ ካባይ ስለ ዝጸሪ፣ ካባይ ስለ ዝነጽህ፣ ኣበር ስለ ዘይብሉ፣ ብመንፈስ ስለ ዘይሞተ ኣድሒኑኒ፣ ኣድሒኑካ፣ ኣድሒኑኪ። እግዚኣብሔር ተመስገን ይኹን። እዚ ፍልጠት እዚ ክህልወኩም ደስ ይብለኒ። እግዚኣብሔር ተመስገን ይኹን። እምበኣር ናይ ዕብራውያን ጸሓፊ ወዲ፣ ወዲ፣ ወዲ ክብል ከሎ ብዛዕባ እቲ ወዲ ግና ኣምላኸየ ይብል። ካብ መዝሙረ ዳዊት 45 ኣምጺኡ። ኣብ መዝሙር ዳዊት ወዲ፣ ወዲ፣ ወዲ ወይ ወዲ ሰብ ዝብል ተደጋጊሙ ተጻሒፉ ኣሎ። ኣብ ምዕራፍ 2፣ ኣብ ምዕራፍ 8፣ ኣብ ምዕራፍ 16፣ ኣብ ምዕራፍ 22፣ ኣብ ምዕራፍ 45። እዚ ኩሉ ብዛዕባ የሱስ ክርስቶስ ይዛረብ። ኣብ ምዕራፍ 2፣ ኣብ ምዕራፍ 16 እዚ ቃል እዚ ተዛሪብዎ ኣሎ። ወዱ ብፍላይ ኣብ 45 እስኪ ከንብበልኩም። ዓመፃ ጸልአ፣ ጽድቅኻ ዝፈተወ፣ ሓለፋ ብጾቱ ብዘይተሓጎስ ተቐብአ። ብጾት ክብል ከሎ እኮ ስጋ ዝለበሱ ማለት እዩ። እምበኣር እዚ እንተፈለጥናዮ ጽቡቕ እዩ። እምበኣር ኣብ መዝሙረ ዳዊት ከንብበልኩም እሞ 45 እንታይ ይብል ኣሎ እዚ? ኣብ 45 መዝሙረ ዳዊት ካብ ቁጽሪ 6፣ ዎ ኣምላኽ ነቲ ወዲ እኳ እዩ። ኣብ ዕብራውያን ምዕራፍ 1 ቁጽሪ 8 ልክዕ ኣምጺዎ ኣሎ። ብዛዕባ እቲ ወዲ ግና ኢሉስ ዎ ኣምላኽ ይብል ሽዑ። ስለዚ እቲ ወዲ ኣምላኽ እዩ። እቲ ወዲ ኸዓ ካብ ጥንቲ ወዲ እዩ ተባሂሉ። ዎ ኣምላኽ፣ ዝፋንካ ንዘለኣለም ዓለም እዩ። ዘንጊ መንግስትኻ እውን ዘንጊ ቅንዕና እያ። ጽድቂ ትፈቱ፣ ረሲእነት ትጸልእ። ስለዚ እግዚኣብሔር ኣምላኽካ ሓለፋ ብጾትካ፣ ብጾት ስጋ ዝለበሰ ኮይኑ ዝመጸ ብዘይተሓጎስ ቀብኣካ ይብል እግዚኣብሔር። ተመስገን ይኹን። ክብሪ ንስሙ ይኹን። እምበኣር እዚ ሕቶ እዚ ክገድፈልኩም እፈቱ። ናይ የሱስ ክርስቶስ ወዲ ኣምላኽነት ናትና ኸዓ መሰል ውልድነት ፍልልይ ኣለዎ ዶ ይብሉ? በዛ ዝመሃርኩም ኣለዎ። ወዲ ኣምላኽነት የሱስ ክርስቶስ ውልድነቱ ካብ ዘለኣለም ድዩ ወይስ ካብ ማርያም ዝተወልደ? ድሮ መሊሸልኩም ኣለኹ። ናይ ኣምላኽ ኣቦነት ከ ካብ ዘለኣለም ድዩ ኣቦ ንወዱ ተባሂሉ ወይስ ካብ ምላድ ካብ ማርያም ካብ ዝውለድ? ድሮ መሊሸልኩም ኣለኹ። የሱስ ተማቓሊ ኣምላኻዊ ባህሪ ድዩ ወይስ ብርእሱ ምልኣት መለኮት ዘለዎ ኣምላኽ ማዕረ ኣምላኽ እዩ? እዚ ክምለሽ ዘለዎ ሕቶታት እዩ። ክንቅጽሎ ኢና። እግዚኣብሔር ይባርኩም። ዕብራውያን ብትኽክል ኣንብብዎ፣ ወንጌል ዮሃንስ ብትኽክል ኣንብብዎ። የሱስ ወዲ ኣምላኽ ካብ ዘለኣለም እዩ። ክብሪ ንስሙ ይኹን። ስጋ ለቢሱ መጺኡ ኸዓ ፍጹም ኣምላኽ ፍጹም ሰብ ኮይኑ ኣድሒኑና እዩ። ተባረኹ፣ ብሩኻት ኩኑ። ክንቅጽሎ ኢና። ቀዳማይ ክፋል ኣሕሊፈ ኣለኹ። ተባረኹ። ኣሜን።